እግዚአብሔር አምላክ ንሰብ ወሲዱ ምእንቲ ከልምዓን ክህልዋን ኣብ ገነት ኤደን ኣቐመጦ። እግዚአብሔር አምላክ ድማ ንሰብ ካብቲ ኣብ ገነት ዘሎ ኩሉ ፍረኦም ብላዕ፣ ካብ ፍረ እታ ጽቡቕን ክፉኡን እተፍልጥኦም ግን ኣይትብላዕ፣ ካብኣ እንተበሊዕኻ በታ ዝበልዕኻላ መዓልቲ ሞት ክትመውት ኢኻ ኢሉ ኣዘዞ። እግዚአብሔር አምላክ ከዓ ሰብ በይኑ ክነብር ጽቡቕ ኣይኮነን፣ ንብኡ ዝሰማማዕ ሓጋዚ ንፍጠረሉ በለ። ሽዑ እግዚአብሔር አምላክ ንኩሉ ኣራዊት በረኻን ንኩለን ኣዕዋፍ ሰማይን ካብ መሬት ፈጠረ። እንታይ ኢሉ ስም ከም ዘውፅአሎም ምእንቲ ክርኢ ከዓ ናብ ኣዳም ኣምጽኦም። ኩሉ ህይወት ዘለዎ ድማ በቲ ኣዳም ዘውፅአሉ ስም ተሰምየ። ኣዳም ከዓ ንኩሉ እንስሳን ንኣዕዋፍ ሰማይን ንኣራዊት በረኻን ስም ኣውፅአሎም። ንኣዳም ዝሰማማዕ ሓጋዚ ግን ኣይተረኽበን። እግዚአብሔር አምላክ ድማ ንኣዳም ከቢድ ድቃስ ኣምጽአሉ። ደቀሰ እውን ካብ ጎኑ ሓደ ዓጽሚ ወሲዱ ድማ ነታ ስፍራኣ ብስጋ መልአ። እግዚአብሔር አምላክ ድማ ነታ ካብ ኣዳም ዝወሰደ ዓጽሚ ኣንስተይቲ ገይሩ ሰርሓሞ ናብ ኣዳም ኣምጽኣ። ኣዳም ከዓ እዚኣ ዓጽሚ ካብ ኣጽምተይ ስጋኻ ካብ ስጋ እያ፣ ካብ ሰብኣይ ተረኺባ እያ እሞ ሰበይቲ ትበሃል በለ። ስለዚ ሰብኣይ ኣቦኡን ኣዲኡን ይሓድግ፣ ምስ ሰበይቱ ከዓ ይወሃሃድ፣ ክልቲኦም ሓደ ስጋ ይኾኑ። ኣዳምን ሰበይቱን ድማ ክልቲኦም ጥርሖም ነበሩ፣ እንተኾነ ኣይተሓፋፈሩን ነበሩ። እግዚአብሔር አምላክ ካብ ኩሉ ዝፈጠሮ ኣራዊት ምድሪ ተመን የመና ጎራሕ ነበረ። ነታ ሰበይቲ ከዓ ብሓቅዶ እግዚአብሔር ካብ ኩሉ ኦም ገነት ኣይትብልዑ ኢሉ ኣዚዝኩም እዩ ኢሉ ጠየቓ። እታ ሰበይቲ ድማ ነቲ ተመን ኣብ ገነት ካብ ዘሎ ፍርኦም ንበልዕ ኢና፣ ብዛዕባ ፍረታ ኣብ ማእኸል ገነት ዘላ ኦም ግን እግዚአብሔር አምላክ ከይትሞቱስ ካባ ኣይትብልዑ ኣይትንክእዋውን ኢሉና እዩ በለቶ። እቲ ተመን ድማ ነታ ሰበይቲ እግዚአብሔርስ በታ ካባ ብትብልዑላ መዓልቲ ኣዒንትኹም ከም ዝኽፈታ ከም እግዚአብሔር እውን ከም እትኾኑ ጽቡቕን ክፉኡን ከዓ ከም ትፈቱ ስለ ዝፈልጥ እዩ ኣይትብልዑ ዝበለኩም እምበር ከቶ ኣይትሞቱን ኢኹም በላ። እታ ሰበይቲ ድማ እታ ኦም ንዓይኒ ጽብቕቲ እቲ ፍረኣ ንምብልዑ ዘብህግ ጥበብ ብምሃብ ሰናይ ምዃና ሪኣ ካብታ ፍረኦም ወሲዳ በልዐት። ንሰብኣያ እውን ሃበቶ፣ ንሱ እውን ምስኣ በልዐ። ሽዑ ዓይንቶም ተኸፍታ ጥርሖም ምዃኑ ድማ ፈለጡ። ቆጽሊ በለስ ሰይፍዮም ድሞ ኣገልደሙ። ኣጋምሸት ምስ ኮነ ድማ ድምፂ እግዚአብሔር አምላክ ኣብ ገነት እንትመላለስ ሰምዑ። ኣዳምን ሰበይትን ከዓ ካብ ገጽ እግዚአብሔር አምላክ ኣብ ማእኸል ኣዕዋም ገነት ተሓቡ። እግዚአብሔር አምላክ ድማ ንኣዳም ፀውዒኡ ኣበይ ኣለኻ በሎ። ንሱ ከዓ ድምፅኻ ኣብ ገነት ሰማዕኹ፣ ጥራሓይ ስለ ዝኾንኩ ድማ ፈሪሐ ተሓባኹ ኢሉ መለሰሉ። ንሱ ድማ ጥራሕኻ ምዃንካ መን ነገረካ? ካብታ ካባ ኣይትብላዕ ኢለ ዝኣዘዝኩኻ ኦም ዶ በሊዕኻ ኢኻ በሎ። ኣዳም ከዓ እዛ ምሳይ ክትከውን ዝሃብካኒ ሰበይቲ ካብታ ፍርኦም ሂባትንስ በሊዐ በለ። እግዚአብሔር አምላክ ድማ ነታ ሰበይቲ እዚ ዝገበርክዮ እንታይ እዩ በላ። እታ ሰበይቲ ከዓ እቲ ተመን ኣስዒትን እየ ዝበላዕኹ በለት። ሽዑ እግዚአብሔር አምላክ ነቲ ተመን እዙይ ስለ ዝገበርካ ካብ ኩሉ እንስሳን ኣራዊት ምድርን ርጉም ኩን፣ ብኸብድኻ ኺድ፣ ኩሉ ዘመን ህይወትካ ድማ ሓመድ ክትበልዕ ኢኻ። ኣብ መንጎኻን ኣብ መንጎ እዛ ሰበይትን ኣብ መንጎ ዘርእኻን ኣብ መንጎ ዘርኣን ጽልኢ እተክል ኣለኹ። ንሱ ርእስኻ ክቐጥቅጥ እዩ፣ ንስኻ ድማ ሸኾኑ ክትነክስ ኢኻ በሎ። ነታ ሰበይቲ ከዓ ኣብ ወርሓት ጽንስኺ ንመከራኺ ከብዝሖ እየ፣ ብጻዕሪ ክትወልዲ ኢኺ። ንሱ እዙይ እውን ድሌትኪ ናብ ሰብኣይኪ ክኸውን እዩ፣ ንሱ እውን ክመልከኪ እዩ
በላ ንኣዳም ከዓ ቃል ሰበይትኻ ሰሚዕኻ ካብታ ካባይ ትብላዕ ኢለ ዝኣዘዝኩኻ ኦም ስለ ዝበልዕኻ ምድሪ ብሰንክኻ ርግምቲ ትኹን። ብኩሉ ዘመን ህይወትካ እንጀራኻ ካብ ብፃዕሪ ክትበልዕ ኢኻ። ምድሪ እሾኹን ኣሜከላን ተብቁለልካ ቦቕሊ በረኻ ድማ ክትበልዕ ኢኻ። ናብታ ዝተፈጠርካላ መሬት ክሳዕ ትምለስ እንጀራኻ ብረሃፅካ ክትበልዕ ኢኻ። መሬት ኢኻ እሞ ናብ መሬት ከዓ ክትምለስ ኢኻ በሎ። ኣዳም ድማ ንሰበይቱ እነ ኩሎም ህያዋን ስለ ዝኾነት ሄዋን ኢሉ ሰመያ። እግዚአብሔር ኣምላኽ ድማ ንኣዳምን ሄዋንን ካብ ቆርበት ክዳን ገበረሎም ከደኖም እውን። እግዚአብሔር ኣምላኽ ድማ እነሆ ኣዳም ጽቡቕን ክፉን ብምፍላጥ ካባና ከም ሓደ ኮነ። እዚ እውን ኢዱ ከይዝርግሕ ካብ ኦም ህይወት ድማ ወሲዱ ከይበልዕ እሞ ንዘለዓለም ሕያው ኮይኑ ከይነብር ኢሉ ካብ ገነት ኣውፅኦ። ስለዚ ነታ ዝተፈጥረላ ምድሪ ምእንቲ ከልምዓ እግዚአብሔር ኣምላኽ ንኣዳም ካብ ገነት ኤደን ኣውፅኦ። ምስ ኣውፅኦ ድማ ነታ ናብ ኦም ህይወት እትወስድ መንገዲ ዝሕሉ ኪሩቤልን እትገላበጥ እተንበልሉ ሰይፍን ብወገን ምብራቅ ገነት ኤደን ኣቐመጠ።